ደሃይ 89 ሜድያ። ሰላም ዝኸበርኩም ተኸታተልቲ ደሃይ 89 ሜድያ። ንሎሚ ኣብ መደብ ደሃይ ዓዲ ናብ ንኡስ ዞባ ሓጋዝ ተዛዊርና ኣገልግሎት ክታበት እንስሳ ከመይ ከም ዝመስል ተኸታቲልና ኣለና። ናባኹም ክነብሎ ኢና። ከም ዝፍለጥ ኣብ ኤርትራ ኣገልግሎት ጥዕና ሰብን እንስሳን ንምሕላው ብድጎማ ዝኸይድ ብትሑት ክፍሊት ኣብ ኤርትራ ስማዊ ክፍሊት ናይ ብሓቂ ኣዝዩ ትሑት ክፍሊት እዩ። ንኹሉ ዝሽፍን ኣይኮነን። መንግስቲ ብድጎማ እዩ ንኹሉ ንጥፈታት ዘካይዶ። ክታበት እንስሳ ንኡስ ዞባ ሓጋዝ ከመይ ዝመስል ናባኹም ክነብሎ ኢና። ሰናይ ምክታል። እዚ ሕማም እዚ ናይ ጠለ ብግዕ ኣብ 2030 ካብ ኤርትራ ነጻ ክኸውን ጻዕሪታት ይካየድ ኣሎ። ንሕና ሕጂ ከም ሓረስቶት መነባብሮና ምስ ናይ ጥሪት ዝተተሓዘ እዩ። ኩሉ ጸባ፣ ውጽኢት ጸባ፣ ስጋ፣ ዝኾነ ምስ ጥሪት እዩ። ወላ ንዕዳጋ ሸጥና እውን ዝኾነ ነገር ክንሽምት እውን ምስ ጥሪት እዩ። እዚ ክታበት እዚ መንግስትናን ህዝብናን ንጥቕምና ተባሂሉ ክታበት ዓመት ዓመት ክታበት ንኽትብ። እቲ ክታበት እዚ ግን ውፅኢታዊ እዩ። ምኽንያቱ ውፅኢታዊ ንምዃኑ ኣብተን ጥሪትና ንርእየን ኣለና ማለት እዩ። እዚ መድሃኒት ሳክ ሳክ ትመጽእ የለን። ክታበት ዝበሃል፣ መድሃኒት ዝበሃል ክቡር እዩ። ላሂ መንግስትና ምስ ጥሪትና ንኣና ቆላሕታ ገይሩ ኩሉ ግዜ መድሃኒት ብክቡር ይመጽእ ኣሎ። ወንሕና ብኣገባብ ክንጥቀም ግቡእና እዩ። ፒፒኣር ንብሎ ዘለና ኣብ ሃገርና ፈርዩ፣ ራቢስ ናይ ዓወት ከልቢ ንብሎ ኣለና ኣብ ሃገርና ፈርዩ። ክትሪኦም ከለኻ ዓቢ ጸጋ እታ ሃገርና ክሳብ ክንደይ ኣብቲ ሓረስቶት ይኹን ኣብቲ ጥሪት መጺዎ ዘሎ መንቋሕቋሕታ፣ እቲ ሓረስታይ እውን ተገዳስነት ጥሪቱ ከምዚ ኢሉ ከኽትብ ክትሪኦም ከለኻ ክሳብ ክንደይ ንዓኻ ክሳድ ዝገብረካ። ናይቲ መንግስቲ እውን ገዛእ ርእሱ እቲ ወጻኢታት ክትሪኦ ከለኻ ካብ ደገ ቅድሚ ሕጂ ክመጽእ ከሎ ክሳብ ክንደይ ወጻኢታት ምዃኑ ማንም ዝስሕቶ ሰብ ኣይኮነን ማለት እዩ። ራሞ ዘምቤላ ዓድኻ ሃብታም እያ ሰጣሐ ሆይ ወላኻ ናይ ህይወት። ኣብዚ ወፍሪ ክታበት ናይ ዞባ ዓንሰባ ዓመት መጸ ኢና ክታበት ነካይድ ማለት እዩ። ዕላማ ናይዚ ክታበት እዚ ከዓ ምክልካል ሕማማት፣ ዶብ ሰገር ሕማማት ወይ ከዓ ትራንስባውንደሪ ዲዚዝ ዝበሃሉ ዓመት መጸ ኣብ ጥሪት ጉድኣት ዘውርዱ፣ ኣብ ቆጠባ ናይ ሕብረተሰብ ጉድኣት ዘውርዱ ከም ስትራተጂ ሚኒስትሪ ሕርሻ ኣቀዲሙ ምክልካል ይገብር ማለት እዩ። እዞም ሕማማት እዚኦም ከ እንታይ እዮም? ሕማም ፍሮማይ ከብቲ፣ ጽረ ናይ ሕማም ፍሮማይ ከብቲ ክታበት ነካይድ ኣለና። ካልኣይ ድማ ሕማም ጉልሓይ መሰል ጤለ በግዕ፣ እዚ ከዓ ንጤለ በግዕ ዝውድእ ማለት እዩ። እዚ ከዓ ኣንጻር ናቱ ክታበት ነካይድ ኣለና። እዚ ሕማም እዚ ናይ ጤለ በግዕ ኣብ 2030 ካብ ኤርትራ ነጻ ክኸውን ጻዕሪታት ይካየድ ኣሎ። የለን ክንብል ጻዕሪ ነካይድ ኣለና ማለት እዩ። ዓመት መጸ እዚ ሕማም እዚ ንከላከሎ ጸኒሕና። ሕጂ ህላውነት ናቱ ንከይህሉ ኢና ክታበት ምጽራይ ነካይድ ኣለና ማለት እዩ። እዚ ከዓ እንተመጺኡ ኣብ ጥሪት ክታበት እንተዘይተካየደ ጥሪት ስለ ዝውዳእ፣ ቀጠባ ናይ ሕብረተሰብ ስለ ዘብል፣ ብኡ መጠን ከዓ ቀጠባ ናይ ሃገር ከዓ ስለ ዝሃሲ፣ ኣብ ዕዳጋታት ዓለም እውን ተቐባልነት ስለ ንስእል፣ ንዑ ከዓ ጽልዋ ስለ ዘመጽእ ኣቀዲምና ናይ ውሽጣዊ ሕማማት፣ ኣብ ውሽጢ ሃገርና ዘሎ ሕማማት እንድሕር ኣጻሪና፣ ቀጠባ ሓረስቶትና ክዓብዩ፣ ቀጠባ ናይ ዕዳጋና ክዓብዩ፣ ተቐባልነት ናይ ዕዳጋና እውን ናይ ጥሪትና እውን ኣብ ዕዳጋ ዓለም ክዓቢ ስለ ዝኾነ ኣቀዲምና ንዚ ነጻሪ ኣለና ማለት እዩ። ቅድሚ ሕጂ ኣብ ሚኒስትሪ ሕርሻ ኣብዚ ከባቢና ዘለዋ ሃገራት ካብአን ኣብ ኤርትራ ሲ ሕማም ጉልሓይ ናይ ከብቲ ኣጽሪና ኢና፣ ሰርቲፊኬት ብዓለም ደረጃ ተዋሂብና እዩ። ስለዚ እዚ ሕማም እዚ እውን ኣሰሩ ክስዕብ ሰርቲፊኬት ክወሃበና ጻዕርታት ነካይድ ኣለና ማለት እዩ። ኣብዚ ኣብ ዞባ ዓንሰባ ናይ 2025 ክታበት ዝካየድ ዘሎ ብ16 ኣባላት ክኢላታት ነካይዶ ኣለና ማለት እዩ። ሎሚ ኣብ ሓጋዝ ኣብ ምሕዳር ከባቢ ሓረስታይ ንርከብ። ሓረስቶት ከዓ ነዚ ጥቕሚ ናይዚ ሕማም ተረዲኦም ነቂሖም ጥሪቶም ከምቲ ትሪኦ ዘለካ ብጻዕቂ ተገዲሶም የምጽኡ ኣለዉ። ምክንያቱ እቲ ሳዕቤን ናይቲ ሕማም ተረዲኦም፣ ጥቕሚ ናይቲ ክታበት ከዓ ተረዲኦም ንዕቤት ካብቲ ዝሓለፈ ዓመታት ንቕሓቶም ከዓ እንዳዓበየ ይመጽእ ስለ ዘሎ ከዓ ሓደ ዓብዪ ብልጫ ማለት እዩ። ሎሚ መምጽእና ቀንዲ ብዛዕባ ክታበት ናይ ጤለ በግዕን ከብትን ኣኽላባትን ሓፈሻዊ ክታበት ኣብ ውሽጢ ዓድና ኢና ነካይድ ዘለና። ስለዚ ብዛዕባ ናይ ጥቕሚ ክታበት እንድሕር ኮይኑ ቅድሚ ሕጂ እውን ክታበት ነይሩ እዩ። እቲ ክታበት ጥቕሚ ናቱ እውን ኩሉ መነባብሮና ምስ ናይ ጥሪት ስለ ዝተሓዝ ሕማም ናይ ጥሪት ዝኾነ ኣበየናይ ግዜ የጥቅዐን ዝኾነ እውን ምስቲ ናይ ተመክሮ ምስ ናይ ጥሪት ስለ ንተሓዝ ንሕና እውን ብወገንና ከም እቲ ምልክታት ዝመጽእ ናይ ጥሪት ሕማማት ስለ ዘሎ ኣብ ሚኒስትሪ ሕርሻን ኣብ ዝምልከቶን ቀጻሊ ኢና ማለት ነመልክት። እዚ ናይ ሎሚ ግን ምሉእ ኣብ ማእንጎ ዓድና ወይ ኣብ ማእከል ዓድናስ እቲ ክታበት ይካየድ ኣሎ ማለት እዩ። እቲ ክታበት ኣዝዩ ሰፊሕን ዓብን ክታበት እዩ። ብዙሕ ጥሪት ዘለዎ ክታበት እዩ። ሓካይም እውን ይኸትቡ ኣለዉ ማለት እዩ። ስለዚ እቲ መንፈዓት ናቱ ንሕና ሕጂ ከም ሓረስቶት መነባብሮና ምስ ናይ ጥሪት ዝተተሓዘ እዩ። ኩሉ ጸባ፣ ውጽኢት ጸባ፣ ስጋ፣ ዝኾነ ምስ ጥሪት እዩ። ወላ ንዕዳጋ ሸጥና እውን ዝኾነ ነገር ክንሽምት እውን ምስ ጥሪት እዩ። ስለዚ ንኣና እቲ ናይ ጥሪት ኣገዳስነት ንሓረስታይሲ ርዱእ እኳ እንተኾነ ምስ ናይዚ ገጠር ዘሎ መነባብሮ ኩሉ ምስ ሕርሻን ጥሪትን ዝተተሓዘ ስለ ዝኾነ ንሕና እቲ ናትና ዝዓበየ ንብረት ዝበሃል ትካል ዝበሃል እዘን ጥሪት እዚአን እየን። ስለዚ እዘን ጥሪት እዚአን ክኽተባ፣ ጥዕና ክረኽባ፣ ጥሪት እንድሕር ሓሚመን ንሕና ካብ ጥሪት ኩሉ እቲ ዝጠቕሶ ዝጸናሕኩ ስለ ንጥቀም ኣብ ሰብ እውን እቲ ሕማም እውን ክመሓላለፍ ስለ ዝኽእል እቲ ክታበት ኣገዳስን ከም ዓብን ኢና ንሪኦ። ብሕልፊ እውን ንጉስጉሰሉ ኢና። እቲ ጎስጓስ እቲ ሓበሬታ ብእዋኑ ስለ ዝመጸና እቲ ሓበሬታ ንዝኾነ ዓድታትን ቂሾታትን ደንቤታትን ከይተረፈ ወላ ስጋብ ገዛ ብገዛ እውን ብዝምልከቶም ኩሎም ኣነባበርቲ መራሕቲ ጉጅለታት ኩሎም በቶም ዝምልከቶም እውን ተሓቢሩ እዩ። ስለዚ እቲ ሓበሬታ እውን ብእዋኑ ስለ ዝነበረ እውን ኩሉ እተን ዘድልያ ዘለዋ ጥሪት እውን ክመጻና ስለ ዝኸኣላ ኣብ ጽቡቕ ክታበት ኢና ዘለና። እዚ ክታበት እዚ መንግስትናን ህዝብናን ንጥቕምና ተባሂሉ ክታበት ዓመት ዓመት ክታበት ንኽትብ። እቲ ክታበት እዚ ግን ውፅኢታዊ እዩ። ምኽንያቱ ውፅኢታዊ ንምዃኑ ኣብተን ጥሪትና ንርእየን ኣለና ማለት እዩ። ክታበት እንድሕር ዘይተኸተባ ኮይና ይመታ፣ ውፅኣት ይሕዘን፣ ገለ ይኾና ይርበባ። ካብዚ እዚ ክታበት እዚ ዓመት ዓመት ካብ ንርድኦ ውፅኢታዊ ኮይኑ ተራእዩና ኣሎ። ምኽንያቱ እዚ ኣብዚ መሬት እዚ ሓደ ኣግራብ እዚ ሕርሻ ዘይሩ እዚ ከባቢና ኩሉ እንተርኢናዮ ኩሉ ኣግራብ ተመሊኡ ሲ ተን ጥሪትና ካብኡ ይበልዓ፣ ንሕና ኻ ጥቕምና ካብኡ ንጥቀም። ሕጂ እዚ ውፅኢታዊ ኮይኑ ርኢናዮ ስለ ዘለና ብጣዕሚ ዘሐጉስ እዩ። ግን ንሕና እንታይ ክንገብር ኣለና? እቲ ህዝቢ ተረዲኡ ነዚ ጉዳይ እዚ እቲ ክታበት ምስ ተባሃለ ሕጂ ሎሚ ለይቲ ጀሚርና ኣለና። ክታበት ምስ ተባሃለ ዲጋ ኮይኑ ጥሪት ኩለን ተኣሳሲረን ጠጠው ኢለን ኣለዋ። ሕጂ ንኹሉ ስራሕ ጽቡቕ ስለ ዝኾነ እቲ ህዝቢ እውን ተረዲእዎ ስለ ዝኾነ ውፅኢታዊ ስለ ዝረኣየሲ ጽቡቕ ኮይኑ ተራእይዎ እቲ ህዝቢ ኩሉ ሕጂ ኣብ ክታበት ጥራይ ዓጊቡ ኣሎ ማለት እዩ። ሕጂ እዚ ክታበት እዚ ኩልና ተረዲእናዮ፣ መንግስትን ህዝብን ተረዳዲኦም ዝገብርዎ፣ መንግስቲ ኸዓ ሓገዝ ናይ ህዝቢ፣ ህዝብና ይህሰ ኣሎ ተባሂሉ ውፅኢታዊ ኮይኑ ስለ ተራእዮ ስለ ተገልጸሉ ሲ ጽቡቕ ኮይኑ ተራእዩ ኣሎ ማለት እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ውሓ ይዝሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ውሓ ይዝሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ርእሲ ዓዲ ጀራዲን ናይ ዊና፣ ብሕርሻ ዝነብር ሓረሳይ ህዝብና፣ ፍርያቱ ምቁር ለምለም እዩ መሬትና። እዚ ክታበት ንጥሪት ንከብቲ፣ ንከልቢ፣ ንዝኾነ ይኹን እንስሳ ንጥዕናና ጥቡቕ እዩ። ወላ ንድሕሪ ሕጂ ዝኾነ ይኹን ትምህርቲ የድልየና እዩ። ብዛዕባ ከብቲ ጥዕና፣ ብዛዕባ ሰብ ጥዕና ኣድላይነትን ግደን ውሕስነትን ስለ ዘለዎ ኣድላይነት እዩ። ዓመት ዓመት ከምዚኣ ወይ ድሕሪ 6 ወርሒ ክታበት ኣይርከብን እዩ። ንጥዕናኻ ቀዳማይ፣ ንመናብሮኻ ምስ ጥሪት ስለ ንኸይድ ንሕና እንደገና ንከብትና ወይ ንጥሪትና ጥቡቕ እዩ። ውጥዒት ስለ ዘለዎ ኣቓልቦ ይኸውነሉ ኣለዎ። ግድነት ዳኢመን እንስሳ ክታበት የድልያ እዩ። ንጥዕና ናታ ትነብር። ሓሊብና ጣባ ንሰቲ ስለ ዝኾንና፣ ንሰብ ህይወት ስለ ዝኾነት፣ ሓረስቶት ስለ ዝኾንና፣ ምስ ከብቲ ንነብር ስለ ዝኾንና፣ ውጥኢቱ ኣድላይነትን ግዜን ኣለዎ። እዚ ድማ ብመንግስቲ ዝካየድ ዓመታዊ ክታበት ማለት ነካይዶ ዘለና ሕጂ ክታበት ኣብዚ ዓመት 2025 መንግስቲ ብዝሓፀፆ ፖሊሲ መሰረት ዘውፅኦ ሚኒስትር ሕርሻ ዓመታዊ ዝካየድ ስኬጅዋል እዩ። ናይ ከብቲ LSD ንብሎ ሓረስቶት ካብ ክቡት ዝፅዋዕ ኮይኑ፣ ናይ ጠለ በጊዕ ድማ PPR ንብሎ ወይ ከዓ ሽረ ብሎ ኣፀዋውዓ ሓረስቶት ማለት እዩ። ናይ ኣኽላባት ሳልሳይ ደረጃ ድማ ናይ ኣኽላባት ዓመታዊ ዝካየድ ንሕማም ዕቡድ ከልቢ ተባሂሉ ዝካየድ ማለት እዩ። ሓረስቶት ከዓኒ ኣብዚ ዘለዎ ቦታ ነካይዶ ዘለና ኣብ ዞባ ዓንሰባ ኮን ብፍላይ ኣብዚ ሕጂ ንዞባ ሓጋዝ ከባቢ ንዞባ ሓጋዝ ዓዲ ግላስ ሓረስታይ ኮይኑ ህዝቢ ከምዚ ንዕዘቦ ንሪኦ ዘለና ማለት እዩ። ብጣዕሚ ተገዳስነት ዘለዎ ኣብ ጥሪቱ ኣብ ኣተሓሕዝኡ እቲ መደብ ክታበት ብዘካይዶ መሰረት ማለት እዩ። ንሱ ኩሉ ነገራት ክትሪኦም ከለኻ እቲ ሓረስታይ ከምዚ ንገዛእ ርእሱ ጥቕሚ ናይቲ መድሃኒት ተረዲኡ ናይቲ መንግስቲ ዝገብሮ ዘሎ ወፃኢታት ሃልኪ ኹን ኩሉ ነገራት ኣዛሚድካ ክትሪኦም ከለኻ ብጣዕሚ እቲ ሓረስታይ ክሳብ ክንደይ ተገዳስነት ከም ዘለዎ ይደርእየካ ማለት እዩ። እቲ እንታይ እቲ ሕማማት ወይ እንታይ ስለ ዝኾነ እንታይ ከዓኒ ካብ እንስሳ ናብ ሰብ ዝመሓላለፍ ሕማማት ዘሎ ስለ ዝኾነ ካብኡ እቲ ህዝቢ መንቋሕቋሕታ ዘለዎ ተረዲኡ ብዝኾነ ከካይዶ ዝኽእል መሰረት ማለት እዩ። ክታበት በቲ መንግስቲ ዝሃቦ ሚኒስትር ሕርሻ ፖሊሲ ፕሮግራም ማለት እዩ። እቲ ክታበታት ብመደብ ተዋሂቡ እቲ ሓረስታይ ከዓኒ ኣብ ተግባሩ ከምዚ ንሪኦ ዘለና ማለት እዩ። ካብ ንግሆ ጀሚሩ ኣብ ሰዓቱ መፅዩ ብዘካይዶ ክታበት እዩ። ከም ትዕዘብዎ ዘለኹም ማለት እዩ። ወይ ንዕዘቦ ወይ ንካየድ ዘሎ ብጣዕሚ ፅቡቕ ስራሕ እዩ፣ ደስ ዘብል እዩ። ንክትሰርሕ ሞራልካ ዝደፋፍኣካ። እዚ ክታበት እዚ ኣብ ዓዶም ኣብ ከርሲ ውሽጢ ዓዶም ከዓ፣ ዓመት ማለት ሲ መንግስቲ ብዙሕ ወፃኢታት ይገብረሉ፣ ነዳዲ ድዩ መካይን ኩሉ ቀሪቡ ክታበት ከዓ ብዶላር ተኸፊሉ ብናፃ ይወሃቦም ኣሎ ማለት እዩ፣ ብዘይ ክፍሊት። ስለዚ ኩሉ እዚ ተረዲኦም ሓረስቶትና ካብ ዓመት ንዓመት ንቕሓቶም እንዳዓበየ ይከይድ ስለ ዘሎ ከዓ ሓደ ዓቢ ብልጫ እዩ። ንዓመታ ነቲ ሓሲብናዮ ዘለና ዕላማ ወይ ከዓ ነቲ ሚኒስትሪ ሕርሻ ከም ስትራቴጂ ሓሲብዎ ዘሎ ምጥፋእ ናይቲ ጉልሓይ መሰል ጠለ በጊዕ ወይ ከዓ PPR ንምጥፋእ ወይ ከዓ ካብኡ ከዓ ነፃ ኮይንና ክንብል ወይ ከዓ፣ እዚ ሕማም እዚ ኣጥፊእናዮ ወይ ከዓ ብዓለም ደረጃ ሰርቲፊኬት ክወሃባና ፃዕሪ ንካይድ ስለ ዘለና ከዓ እዚ ሓደ ዓቢ ተስፋ እዩ። ሓረስቶትና ከዓ ነቂሖም ጥሪቶም ኣኪቦም ኣብ ግዜ ክታበት ይርከቡ ስለ ዘለዉ ንሕና ከዓ ደኪምና ከይበልና ንሰርሕ ኣለና ማለት እዩ። ኣብ ኩለን ትሽዓተ ንኡሳን ዞባታት ዞባ ዓንሰባ እዚ ክታበት እዚ ከካየድ እዩ። ሕጂ ናብ ሃበሮ ኣስማጥ ሓልሓል ተሪፍና ኣሎ። ካብ ንኡስ ዞባ ተክሌዛን ጀሚረን ማለት እዩ። እቲ ክታበት ቅድሚ ሕጂ እውን ዝፀንሐ ወላ ይኹን እምበር ከምዚ ሕጂ ይኮነን። ቅድሚ ሕጂ ዝነበረ ምናልባት ዘርከብናሉ እውን ኣብ ናይ ግዜ መግዛእቲ ካብዚ ሒዝካ ጥሪት ን50፣ 60፣ 70 ኪሎ ሜተር ኢኻ ትኸይድ። ከም ኣብነት ንምጥቃስ እውን ንኣብነት ካብ ዘለና ከባቢ ግላሲ ስጋብ መንሱራ ዘሎ ኣዚ ናይ 50፣ 60፣ 70 ኪሎ ሜተር፣ ስጋብ ዝግመት ርሑቕ እዩ። እቲ ክታበት ኣብ ግዜ መግዛእቲ ኣብ ከም መንሱራ ክኸውን እንከሎ ካብ ዝኾነ ካብዚ ከባቢ ግላስ ይኹን ካብ ዝኾነ ከባቢታት ኣብዚ ዝረሓቓ ካብኡ ኮብኪብካ ኣብ ክትኸድ እቲ ዝነበረ። ሕጂ ግን ምስዚ ናይ ናጽነትን ናይ መንግስትናን ዘሎ ቀዳማይ ነገር እቲ ናጻ ብምዃኑ ናጻ ብዘይ ክፍሊት ነቲ ሕብረተሰብ መንግስቲ ድጎማ እናገበረስ ነቲ ሕብረተሰብ ሓጋዝን ኣዝዩ ሓጋዝ እዩ። እቲ ሓረስታይ እውን ካብ ዝኾነ ወጻኢታት እውን ስለ ዝሕገዝ እውን ይተባባዕ እዩ። ስለዚ ኣብ ናይ ቀደም በቲ እንፈልጦ ኣብ ግዜ መግዛእቲ ዝነበረ እውን ቀዳማይ ነገር እቲ ክታበት ዝበሃል እውን ኣይርከብን እዩ ነይሩ። እንተተረኸበ እውን ኣዝዩ፣ ኣዝዩ፣ ኣዝዩ ናይ ክልተ መዓልቲ ምስ ጥሪትካ ተጓዒዝካ እዩ ዝርከብ ነይሩ። ሎሚ ግን ኣብ ዝኾነ ምምሕዳር ከባቢ፣ ኣብ ዝኾነ ምምሕዳራት ከባቢ፣ ንኣብነት ሕጂ ዝቐረበ ከባቢታት ሕጂ ናይ እንጭናቕ ምሳና ጥቃና እዩ ዘሎ። እቶም ኣባላት ሕጂ ኣብ ከባቢ እንጭናቑን ኣብ ከባቢ ግላስን እዮም ተመቓቒሎም ዘለዉ። ንኣብነት ናይ 4-5 ኪሎ ሜትር ፍልልይ እዩ ዘለዎ እቲ ዓዲ። ስለዚ ብመንግስቲ ዝግበር ዘሎ ቀሊል ኣይኮነን። ብሕልፊ እውን ከምቲ ዝብልዎ ጸናሕኩ እውን ምስ ናይ ጥሪትን ምስ ናይ ሕርሻን እውን እቲ ህዝቢ እውን ክታበት እናተረድኦ እዩ ዝኸይድ ዘሎ። ብሕልፊ ናይ ሕማማት ምትሕልላፍ እውን ብቐጻሊ ብሚኒስትሪ ጥዕና ይኹን ወላ ብናይ ሕርሻ ጎስጓስ ስለ ዘሎ እውን ወላ እቲ ጸባ እውን ቀደም ሓሊብና ኢና ንሰትዮ ነይርና። ኣብ ከይፈልሐ ማለት እዩ፣ ከይመከነ። ሎሚ ግን ከየፍልሐ ዝሰቲ እውን ዳርጋ ሓረስታይ ዘሎ እውን ኣይመስለንን ብወገነይ። እዚ እውን እቲ ሕብረተሰብ እውን ምስቲ ዘሎ ጎስጓሳት፣ ምስቲ ዘሎ ንቕሓት እውን እናተመሓየሸ እዩ ዝኸይድ ዘሎ። ጸባ ብኸመይ ዓይነት ኣገባብ ይጥቀሞ፣ ዝኾነ ኩሉ ውጽኢት ናይ ጥሪት ተረዲእዎ እውን ኣብ ናይ ክታበት እውን ቀጻሊ ንድሕሪ ሕጂ እውን ክደፍኣሉ፣ እቲ ዝኾነ ብገለ ዝተረፈ እውን ከም ዘርክበሉ ኢና እንጉስጉስ ዘለና። ሰንሒት ማእከለ ኣየር ምችእቲ ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይን፣ መረብ ምላሽ ዝዓደይ ደምበላሽ ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ። ሕጂ በዚ ክታበት ክንዛረብ ድሕሪ ኾነ፣ ክታበት ዝበሃል ጥዕና እዩ። ኣምላኽ መንግስትና ሂብና፣ እዚ ሕማም እዚ ከይጠፍአ ድሕሪ ኮይኑ ኣብ ሰብ ይሰግር፣ ንጥሪት ይቐትል፣ ወኣብ ዓድና ክታበት ረኺብና፣ ኣምላኽ ነመስግን ኣሎና። ንመንግስትና ነመስግን ኣሎና። እዚ ክታበት እዚ ቀደም፣ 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 ቀደም ኣይነበረን ኣብዛ ዓዲ። ካብ ናጽነት ነጀው ኣብ ገዛውትና መጺኦም ኩሉ ግዜ ጥሪትና ይኽተብ ኣሎ፣ ቆላውዕና ይኽተብ ኣሎ። ንሕና ጥዕናና በዚ ክታበት ምሉእ ምሉእ እዩ። ካልእ እዚ እቲ ካልኣይ ክታበት ከኣ ናይ ኣብ ከብቲ ነካይዶ ዘለና ጸረ ሕማም ፍሮማይ ከብቲ ወይ ከኣ ላምፕ ስኪን ዲዚዝ ነካይዶ ኣለና። እዚ ከኣ ሓደ ካብቶም ኣገደስቲ ንከብቲ ኣብ ከብቲ ጉድኣት ዘውርድ ኮይኑ፣ ዶብ ሰገር ሕማማት ካብ ኢትዮጵያ፣ ካብ ሱዳን፣ ካብ ካልኦት ሃገራት ስለ ዝመጻና ኣብዚ ከባቢና ስለ ዘሎ እቲ ሕማም ካብኡ ኣቐዲምና እዚ ክታበት እዚ ከም ስትራቴጂ ሚኒስትሪ ሕርሻ ሒዝዎ ኣሎ ማለት እዩ። ካልኣይ፣ ሳልሳይ ከኣ ከም እዚ ሕማም ዕቡት ከልቢ፣ ጸረ ሕማም ዕቡት ከልቢ ነካይድ ኣለና ማለት እዩ ኣብ ኣካልብ። እዚ ከኣ ብናጻ እዩ ዝካየድ ዘሎ እዚ ክታበት እዚ። ንምንታይ፣ ሓረስቶትና ጸገም ከይምጽእ፣ ኣብ ጥዕና ናይ ሰብ፣ ኣብ ጥዕና ናይ እንስሳ ጸገም ስለ ዝመጽእ እዚ ክታበት እዚ ሓደ ቀታሊ ስለ ዝኾነ፣ እዚ ሕማም እዚ እንድሕር ተላዒሉ ከኣ ኣብ ሰብ ይኩን ኣብ እንስሳ ዓቢ ጉድኣት ስለ ዘውርድ ኣቐዲምና ምክልካል ነካይድ ኣለና ማለት እዩ። እዚ ክታበት እዚ እንድሕር ሂብና ጥዕና ናይ ጥሪትና ነውሕስ ኣለና፣ ጥዕና ናይ ሕብረተሰብና ነውሕስ ኣለና፣ ጥዕና ናይ እንስሳታትና እውን ነውሕስ ኣለና። እዚ ሕማም እዚ እንድሕር ተላዒሉ እንስሳ ኣይብል፣ ጥሪት ኣይብል፣ ሰብ ኣይብል፣ ኩሉ ስለ ዘሕምም ማለት እዩ። እንድሕር ሓሚሙ ከኣ ይቀትል እምበር ኣይብልን እዩ ማለት እዩ። ስለ ካልኦት ሕማማት ክትሕክሞም ትክእል ኢካ። እዚ ግን ስለ ዘይሕከም ኣቀዲምካ ክታበት ትህብ ማለት እዩ። ኣብ ጥዕና ናይ ሰብ ከኣ ብቀዳማይ ደረጃ ካብቶም ካብ እንስሳ ናብ ሰብ ዝመሓላለፉ ብቀዳማይ ደረጃ የብል ማለት እዩ። ኣብ ምቕታል ናይ እንታይ ሽሙ እዚ ሕማም እዚ መራ ሓደ ኣገዳሲ ሕማም እዩ። ካልኦት እውን ሕማማት ኣለዉ። ክታበት ቅድሚ ሕጂ ነካይደሎም ዝነበርና ከም ብሩሴላ ኣብ ውሽጢ ናይ ሕብረተሰብ ካብ እንስሳ ናብ ሰብ ዝመሓላለፍ፣ ኣብ ጥዕና ናይ ሰብ ጉድኣት የውርድ፣ ኣብ ቁጠባ ናይ ሕብረተሰብ እውን ጉድኣት ዘውርድ ብምዃኑ፣ ሓደ ዓብዪ ጸገም ዘውርድ ብምዃኑ፣ እዚ ሕማም ብሩሴላ ወይ ከዓ ሕማም ምቁላዕ ክታበት ከነካይደሉ ጸኒሕና ኣብተን ንኣሽቱ። እሱ እውን ኣብ ዝመጽእ ዓመታት ክካየድ ምዃኑ ክንሕብር ንፈቱ በዚ ኣጋጣሚ እዚ። እዎ፣ ሕጂ እቲ ናይ ኣብ ጥቕሚ እንድሕር ኮይኑ፣ እቲ ህዝቢ ናይ ግድን መንግስቲ ብድጎማ ባዕሉ ከፊልዎ፣ እቲ መድሃኒት፣ ልዕሊ መድሃኒት ክብሪ ዘለዎ የለን። ልዕሊ ኩሉ መድሃኒት ይከብር። እቲ ናጻ ምዃኑ፣ ብናጻ ከም ዘይመጽእ፣ መንግስቲ ድጎማ ከም ዝገበረሉ እውን ኣብ ዝኾነ ኣጋጣሚታት ብኣመሓደርቲ፣ ብኣነባበርቲ፣ ብዝኾነ ሓካይም፣ ብጋዜጠኛታት ኩሉ ግዜ ኣብ ጎስጓስ ይጥቀስ እዩ። ሓደ ክታበት ክካየድ እንከሎ እውን ኣቐዲምካ ኢኻ ትእክብ፣ ትሕብር። ዝኾነ ጥሪት ከይተርፋ እውን ትጉስጉስ ኢኻ። ዝኾነ ጥሪት ከይተኸትባ ከይተርፋ ይጉስጎስ እዩ። ሕጂ እቲ ዓቢ ጥቕሚ እውን፣ እቲ ሓረስታይ እውን ጥቕሙ እናተረድኦ እዩ ዝኸይድ ዘሎ። ካብቲ ዝሓለፈ እውን ኣብ ናይ ክታበት እውን እናተመሓሸ እዩ ዝኸይድ ዘሎ። ብሕልፊ እውን እዛ ናይ ናጻ ነገር ትበሃል እውን፣ ምናልባት ሓደ ነገር ናጻ ክወሃብ እንከሎ ከም ቀሊል እውን ክረአ ይኽእል እዩ። ግን ብናጻ ዝመጽእ ከም ዘየሎ እውን እቲ ህዝቢ እውን ይርዳእ እዩ፣ ይሕበር እዩ። መንግስቲ ድጎማ ከም ዝገብረሉ ስለ ዝሕበር ከም ቀሊል እውን ክረአ ከም ዘይብሉ ብዙሕ ግዜ ዝሕበር ማለት እዩ። ስለዚ እቲ ናይ መሻርኽቲ ኩሎም ኣበርክቶ እውን ቀሊል ኣይኮነን። እዛ ናይ ክታበት ካብ ዝተሓተ ስጋብ ዝለዓለ ናይ ንኡስ ዞባ ደረጃ ዘሎ ትሕበር እያ። እቲ ሓበሬታ ኸዓ ኩሉ ግዜ ቀጻሊ እዩ። እቲ ጎስጓስ እውን ቀጻሊ እዩ። ልክዕ ከም ዝብሎ ዝጸናሕኩ፣ እቲ መነባብሮ፣ እቲ ህይወት ዝበሃል ምስ ናይ ጥሪትን ምስ ናይ ሕርሻን ካሊእ ዝኾነ እውን የለን። ንድሕሪ ሕጂ እውን እቲ መደብ ኣብ ናይ ከምዚ ዓይነት ምስ ጥዕና ዝኸይድ ቀጻሊ እውን ሕጂ ናይ ሕርሻ ኣብ ሓጋዝ ዘሎ ሕክምና ናይ ጥሪት እውን እዚ ሕጂ ቀጻሊ ስራሕ እዩ ዝሰርሕ ዘሎ። ማለት ከምዚ ሓፈሻዊ ዘይኮነ በብሓደ፣ በብክልተ፣ በብሰለስተ ካብኡ ንላዕሊ ጥሪቱ ዝሓመምኦ ከዓ ቀጻሊ ካብኡ መድሃኒት ይወስድ፣ ርእዩ እውን ጥሪቱ ሒዙ የኽትብ። እዚ ኣብ ሓጋዝ ዘሎ ናይ እንስሳ ማለት ሕክምና እውን እዚ እውን ክምስገን ዝግብኦ እዩ። ማለት ቀጻሊ ስርሑ እዩ ዝሰርሕ ዘሎ። ስለዚ እቲ ሓረስታይ እውን ምስ ዝኾነ ህይወት ምስ ናይ ጥሪት ቀጻሊ ጥሪት እናሓዘ እዩ ኣብቲ መደበር ናይ ሕክምና ናይ ሓጋዝ ዝመጽእ ዘሎ ማለት እዩ። ስለዚ ብዛዕባ ናይ ሕክምና ጥሪት እቲ ህዝቢ እውን ካብቲ ዝነበረ እውን እናተረድኦ እዩ ዝኸይድ ዘሎ። ስለዚ እቲ ኣበርክቶ ቀሊል ኣይኮነን። ቆራሪ ከበሳ ፍልፍል ሰለሙና ሳቡር ርእሲ ዓዲ ጀራዲን ናይ ዊና ብሕርሻ ዝነብር ሓረስታይ ህዝብና ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችእቲ ክትነብራ ጀርዲን ዒላ በርዒድ መከላሱ ኦርቶላ ውቅብቲ ከረና ባርካ ትሰግረላ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኻነ ዓበይቲ ታባ ትሽዓተ ብሄራት ቆራጺ ህዝባ። ንጠምት ንደቡብ። ጥሪትና እንድሕር ጥዒና ኣለዋ፣ ንሕና እውን ጥዒና ኣለና ማለት እዩ። ምክንያቱ ካብ እንስሳ ናብ ሰብ ዝመሓላለፍ ሕማማት ስለ ዘለዉ፣ ሕብረተሰብና ንቕሓቶም ክዕብዩ ኣለዉ። ኣቐዲሞም ዝምድንኦም ምስ ሚኒስትሪ ሕርሻ እንዳደልደለ ይመጽእ ስለ ዘሎ ከኣ፣ ዝመጽእ ንምክልካል ናይ ሕማማት ይኩን ኣብ ሰብ ይኩን ኣብ እንስሳ ዝዓበየ እንተሽሙ ኣሎ ማለት እዩ። ተስፋ ኣለና ማለት እዩ። ንሕና ከኣ ጋስጋስ ንገብር፣ ንቕሓት ናይ ሓረስቶትና ክዓቢ፣ ክታበት ኣብ ዝተባህላሉ እዋን ክመጹ ከም ዘለዎም፣ ብሓፈሻ ኩሉ ንሓረስቶትና ዝጠቅም ንሕና ቅሩባት ኢና ማለት እዩ። ዝምድና ናትና ከዓ ምስ ምምሕዳር ኣዝዩ ልዑል ኣሎ። ምክንያቱ ክታበት ኣሎ እንድሕር ተባሂሉ ብተገዳስነት ንሓረስቶቶም ሓቢሮም ኣብ ዝተባህላታ ሰዓት ኣቐዲሙ ቅድሚ ሰሙን ተሓቢሮም እዞም ሓረስቶት ሕጂ ኦረዲ ኣብዚ ቦታ እዚ ተረኺቦም ኣለዉ። ብዘይ እንተሽሙ ብዘይ ወዓል ሕደር ካሊእ ናውቲ ስርሖም ካሊእ ቀጠቦኦም ካሊእ እንተሽሙ ገዲፎም ንዚ ክታበት እዚ እንተሽሙ ንምዕዋት ኣብዚ መፂኦም ኣለዉ ምሳና ማለት እዩ። ምምሕዳር ከዓ ዓቢ ተራ እዩ ዝፃወት። ሓረስቶቱ ኣኪቡ ኩሉ ኣብቲ ዝደሊ ቦታ ተዳልዩ ይፀንሕ። ምክንያቱ ጥቕሚ ናይቲ ክታበት ተረዲኦም ስለ ዘለዉ ንመጻኢ ከዓ ዓወት ከም ዘሎ ጥረ ሕማማት ኣብ ሰብ ይኩን ኣብ እንስሳ ይኩን። ሕጂ እዚ ክታበት እዚ ንሕና ንኣሽቱ እንከለና ይርድኣና ነይሩ። ኣብ ሓጋዝ ነኽትበን ነርና። ኣብ ሓጋዝ ኣቲና ነኽትበን ነርና ንኣሽቱ እንከለና። ክሳዕ ሕጂ ከዓ ንሕና ሕጂ ኣነ ሕጂ ክንደይ ገይረ ኣለኹ? 67 ዓመት ገይረ ኣለኹ። ሕጂ ካብኡ ጀሚርካ ክሳዕ ሕጂ እቲ ክታበት ጠጠው ኣይበለን። ይኸይድ ጥራይ። ዓመት፣ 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 ዓመት ክታበት እንዳተኸምሰ ናሃልካ ጥሪትና፣ ህይወትና፣ ንሕና ጸባ ካብአን ንሰቲ፣ ፍላይ ካ ኣግራብ፣ ሓመድን መሬትን ኩሉ ኣግራብን ተመሳሲሉ ናሃልካ ሕጂ ካብ መሬት ትጠግባ ኣለዋ። ካብዘን ኣግራብ ጥራይ እቲ ጥቕምና ኸ እሱ እዩ። ሕጂ ጥሪት ነይርና፣ ኣምላኽ ዝሃበ ጥሪት ነይራ፣ ኣጣል ነይራትኒ፣ ተኸቲበን ኣመስጊነ፣ ዓኻ ነይራ፣ ተኸቲበን ኣመስጊነ። ኩሎም ከባቢ መጺኦም ይኽተብ ኣሎ። እዚ ክታበ እዚ ኩሉ ግዜ ንደልዮ። ኣጣል ተኸቲበን፣ ኣኽላባ ተኸቲቡ፣ ዓኻ ከብቲ ተኸቲበን፣ ማሻላ ኩሉ መድሃኒት ኣምላኽ ጥዕና ይግበረ። ንሕና ኩሉ ግዜ ንመንግስትና ነመስግን። እዚ መድሃኒት ሳክ ሳክ ትመጽእ የለን። ክታበት ዝበሃል፣ መድሃኒት ዝበሃል ክቡር እዩ። ላሂ መንግስትና ምስ ጥሪትና ንኣና ቆላሕ ተገይሩ ኩሉ ግዜ መድሃኒት ብክቡር ይመጽእ ኣሎ። ወንሕና ብኣገባብ ክንጥቀም ግቡእና እዩ። ሰብ ክተርፍ፣ ጠሪት ዝበሃል ኣብ በረኻ ክተርፍ የብሉን። እቲኣንሲ ሓንቲ ድሕሪ ተኸቲባ፣ ሓንቲ ድሕሪ ተሪፋን እቲ ሕማም ምስአ ይተርፍ። እቲ ህዝብናሲ ኩሉ ክታበት ድሕሪ ኢሉሲ ክመጽእ ኣለዎ። እቲ መንግስቲ ኣው እቲ ምሕዳር ዝሓበረ ቦታሲ ወላ ከልቢ ዝበሃል ክተርፍ የብሉን። ጠሪት፣ ጤል ዝበሃል ክተርፍ የብሉን። ወላ ላም ዝበሃል ድሕሪ ተሪፍስ እንታይ እዩ? እቲ ሕማም ምስኡ ይተርፍ። እቲ ደይ ተኸተበ ምስኡ ይተርፍ ማለት እዩ። ንሕና ሕጂ ኣብ ክታበት መንግስትና ድሕሪ ኣዊጅናሲ ኩልና ንእሽትና ዓበይና ኩሉ ከብኪቡ ጥሪቱ ኣብቲ ቦታ ዝሓበረውና ክመጽእ ኣሎና። ቀጻል ካብዚ እቲ መንግስቲ ኩሉ ዝገብሮ ወጻኢታት ተሪኢኻ እቲ ቫክሲኔሽን ማለት እዩ። ካብ ደገ እዩ ካብ ሃገርና ሕጂ እዚ PPR ንብሎ ዘለና ኣብ ሃገርና ፈርዩ፣ ራቢስ ናይ ዓወት ከልቢ ንብሎ ዘለና ኣብ ሃገርና ፈርዩ ክትሪኦ እንከለኻ እውን ዓቢ ጸጋ እታ ሃገርና ክሳብ ክንደይ ኣብቲ ሓረስቶት ይኹን ኣብቲ ጥሪት መጺዎ ዘሎ መንቋሕቋሕታ፣ እቲ ሓረስታይ እውን ተገዳስነት ጥሪቱ ከምዚ ኢሉ ከኽትብ ክትሪኦ እንከለኻ ክሳብ ክንደይ ንዓኻ ክሳድ ዝገብረካ። ናይቲ መንግስቲ እውን ገዛ እርሱ እቲ ወጻኢታት ክትሪኦ ከለኻ ካብ ደገ ቅድሚ ሕጂ ክመጽእ ከሎ ክሳብ ክንደይ ወጻኢታት ምዃኑ ማንም ዝስሕቶ ሰብ ኣይኮነን ማለት እዩ። ግን እንታይ እዩ ዝተልከኻ እቲ መንግስቲ ኣብቲ ርእሲ ሓረስቶት ኣብቲ ርእሲ ህዝቢ ዘለዎ ተገዳስነት መንቋሕቋሕታ ክሳብ ክንደይ ተን ጥሪት እውን ጥዕናን ሓልየን ጽባሕ ንጎ ኩልና ተጠቀምቲ ተረባሕቲ ካብአን ከም ምዃና እቲ መንግስቲ እውን ተዘዋዋሪ መገዲ ካብአን ዘብሎ ነገር ኣብቲ እንስሳ ኣብቲ ሃገር ክትብል ከለኻ እንታይ ሃገር ዝጸሉ ኣብ ሕርሻ ዝተመርኮሰ ክንደይ ካብ ሚእቲ ተልካ እውን ኩልና ንፈልጦ 85 ካብ ሚእቲ ህዝቢ ኤርትራ ኣብ ማሕረስን መጓሰን ዝተዋፈረ ክንሱ ማለት ሕጂ እቲ ህዝብና ከዓኒ እቲ መንግስቲ ብዓብዪ ፖሊሲ ሒዝዎ ዘሎ ማለት እዩ። ንዓና ዘን ጥሪት ዕልማንም ነገር ጥዕነን ተሓልየን፣ ጥዕነን ሰንተ ተሓልየን ከዓ ጥዕና ሕብረተሰብ ተሓልዩ ማለት እዩ። ዳህላክ ናኹራ ደሴት ኣብ ባሕሪ ዝርከብ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባት ካላ ዶጎል ምጽዋዕ ጎላጉል ጋሕቴላይ ደንጎሎ ምስ ጊንዳዕ ምንጪ መራኸቢ ቀላይ ቀይሕ ባሕሪ መራኽብ ተጻዒንካ ንወጻኢ መሳገሪ። ዙራ ረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ብሓጋዝ ወሪድካ ዓደድ ብመንሱራ፣ ተሰነይ ዓሊ ግድር ክሳብ ዶብ ሑሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ፣ ማርሳ ተኽላይ ጉልቡብ ማዕሚዶ ነዝሃራ፣ ቀብሪ ወእቲ ኣልጌን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙር እሞ ሃገርካ ጠምት እወ፣ እቲ ክታበት ሕጂ ንጤለ በጊዕ፣ ንከብቲ፣ ንኣኽላባት ተባሂሉ እዩ ድማ መጺኡና ዘሎ። ሕጂ ነዚ ኸኣ ጽቡቕ ውጽኢታዊ ስለ ዝኾነ ተረዲእና፣ እዚ ህዝቢ ብዝያዳ ሎሚ ዘበን ኣቃልበ ገይሩ ኩሉ መጺኡ ስለ ዘሎ ክሳዕ ምሸት ኣይውዳእን እዩ። ሎሚ ዘበን ኩሉ ተር ኢሉ መጺኡ ኣሎ። ምኽንያቱ እቲ ውጽኢት ቅድም ስለ ዝረኣናዮ ካብኡ ጀሚሩ እቲ ህዝቢ ኸኣ ተረዲኡ ውጽኢታዊ ስለ ዝኾነ መጺኦም ከኣ ኩሎም ኣብዚ ሪጋ ሒዞም ኣለዉ ማለት እዩ። ከልቢ ምስ ሰብ ነብር ስለ ዝኾነ ተነቃፊ ስለ ዝኾነ ከልቢ እውን ጥዕንኡ ንመርፍእ ይወስድ ኣለዎ፣ መድሃኒት ይወስድ ኣለዎ። ሕጂ ከምኡታት ኣቃልቦ ንእንስሳ ምስ ሰብ ፈለየኻ ትርኢ ይብልካን። መናብሮኻ ስለ ዝኾነት፣ ንነብር ስለ ዝኾነ፣ ምሳ ተሓደስ ስለ ዝኾነት፣ ብደይ ብዕራይ፣ ብደይ ከልቢ፣ ብደይ ጥሪት ስለ ዘይነብር፣ እንስሳ ብህይወታን ጥቡቕ ትሕዝ ኣለካ። እወ፣ ኩሉ ክታበት ዝበሃል ጽቡቕ እዩ። ካብ ጥሪትሲ ኣብ ሰብ ይሓላልፍ። ክንደይ ግዜ ሰሚዕና ኣሎና፣ ናይ ጥሪት ብጸባ ሓሚሞም፣ ናይ ሕማም ናይ ጥሪት ሒዝዎም ይበሃል። እዚ ሕማም እዚ ክጠፍእ ድሕሪ ኮይኑ፣ ጥሪትና ከምዚ ምሕዳር ድሕሪ ሓቢሩ፣ ሕርሻ ድሕሪ ሓቢሩሲ፣ ኣመስጊናሲ ክማጽእ ኣሎና። ሕጂ ሎሚ ሓረስታይ ዝበሃል ከባቢ ማእከላይ ቦታ እዩ። ኣብዚ ክተርፍ የብሉን ሰብ። ጥሪት ዝበሃል ክተርፍ የብሉን። ካብ ከልቢ ዶ፣ ካብ ላም ዶ፣ ካብ ኣጣል ዶ፣ ኩሉ እቲ ሕማምሲ ኣብ ሰብ ዝሓልፍ እዩ። ከልቢ ሓደ ጥሉል ሰብ ድሕሪ በልዒ እቲ ሰብ ይመውት። ጸባ ድሕሪ ኣፍላሕካ ኣው ደይተኸተበ ድሕሪ ሰቲኻ ሰብ ይሓምም። ካብዚ ካብ ፈለማያና ክንጥንቀቕ ኣሎና። ንሕና ሕርሻ ነመስግን፣ ንምሕዳርና ነመስግን፣ ላዕለዎት ብስልጣን ዘለዉ ነመስግን ኩሎም። ህዝቢ እውን ንጥሪቱ ጥቡቕ ጥሬት ናታ ወይ ጥዕና ይሕልው ኣለዎ። ዝኾነ ይኹን ሕክምና ህይወት ስለ ዘለዋ ንህዝቢ ከም ውላድካ ርኢኻ ጥዕና ናይ ሕክምና ትኸይድ ኣለዋ። ሓሊብና ንሰቲ ስለ ዝኾነ ጣባ ናታ፣ ሺጥናያ ገንዘበ ንወስድ ስለ ዝኾነ ህይወት እያ ኣብ ወልድኻን ኣብ ጓልካን ትፈልያ የብልካን ጥሪት። ጓሶ ስለ ዝኾነ ብኣ ንነብር ስለ ዝኾነ ትምህርቲ ግድነት ኣድላይነት ከለዎ ቀዳማይ ትምህርቲ የድልየና እዩ። ንህይወት ትነብር ስለ ዝኾነት ህይወት ኣለዎ ስለ ዝኾነ ጣል፣ ብጉዕ፣ ከብቲ ግድነት ኣለይኻዮ ትነብር ኣለካ። ሕክምና ምስ ሓመመት ቀልጢፍካ ተርእያ ኣለካ። ከም ወድኻ ወይ ከም እንስሳ ኢልካ ኣደይ ምሕባብ። ሓሪድካ ንበልዕ፣ ጣባ ትሰቲ፣ ብኣ ትሓርስ፣ ብኣ ትነብር ስለ ዝኾነት። እዎ፣ በዚ ኣጋጣሚ እውን ኩሎም ሓረስቶት ጓሶት ብዛዕባ ጥሪቶም ብዝምልከት ጥሪት ክፈርያ ከም ዘለዋ፣ ብሕልፊ እውን ቀለብ ናይ ጥሪት እውን ኣብ ቀውዒ እዩ ዝርከብ። ንሓጋይ ዝኸውንሲ ቀለብ ብእዋኑ ኣብ ቀውዕስ ክትእክብ ኣለካ። ሕጂ ኩሉ ግዜ ሕማማት ዝመጽእ እውን ምስ ጥሜት እዩ። ምስ ጥሜት እዩ ይተሓዝ። ስለዚ እንድሕሪ ጥሜት ዘየሎ ብዙሕ ሕማማት እውን ኣይመጽእን እዩ። ኣብ መብዛሕትኡ ግዜ ኣብ ጥሜት እዩ ስለ ዝመጽእ፣ ኩሎም ሓረስቶትን ጓሶትን ብዛዕባ ናይ ጥሪት ምፍራይሲ ብተገዳስነት ከፍርዩን ክከታተሉን እላቦ ማለት እዩ። ብፍላይ እዞም ሕርሻ መጺኦም ኣብ ዓዲ ዓዲ ዘይሮም ዘኽትቡና ዘለዉ ከዓ ብፍላይ ከመስግኖም ይደሊ። ምኽንያቱሲ ኣብ ዓዲ ዓዲ ኸይድካ ክትኸትብ ኣብ ኣግራብ ኣብ ገለ ነዊሕ ቦታ ኸይድካ ክትከትብሲ መራ ምስጋና ንኦም ይኸውን። ምኽንያቱሲ ዓመት ዓመት ንሪኦም ኣለና ምስ ጥሪትናን ምስ ገሌናን ኮለል እንዳበሉ ክታበት ንኣና ንጥቕምና ኢሎም ይሕግዙን ይኸትቡን ስለ ዘለዉ ሕጂ ኣመስጋኒ ንኦም ኣመስግኖም ኣለኹ ማለት እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓደርደ መንሱራ፣ ተሰነይ ዓሊ ግድር ክሳብ ዶብ ሕሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ፣ ማርሳ ተኽላይ ጉልቡብ ማዕሚዶ ነዝሃራ፣ ቀብሪ ወእቲ ኣልጌን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ካብ ንኡስ ዞባ ይኹን ካብ ምምሕዳር ይኹን ሕርሻ ይኹን ኩሎም እዚኦም ምስጋነ ንኦም እዮም። ምኽንያቱሲ እሶም ተረዲኦም ኩነታትና ሪኦም እዚሲ ጥቕሚ ኣለዎ ነዚ ህዝቢ ነዚ ጥሪት ሃሳይ ስለ ዝኾነሲ እዚኣ ከምዚኣ ግበሩ ተባሂሎም ስለ ዝመፁና ምስጋና ካብ ዝያዳ ንኦም ምስግናኒ። ምኽንያቱ ኣብዚ ከባቢና ረሪኦም ወላ እቲ ህዝቢ እኳ ብዙሕ ሓበሬታ እንተደኣ ሓለፈ ባዕሎም መፂኦም እውን ይሓቱና እዮም። ከመይ ኣላ ጥሪት ከመይ ኣለኹም ኢሎም ስለ ዝሓቱና ብኦም መሰረት ከዓ ንሕና ንኸይድ ስለ ዘለና ዓቢ ምስጋና ከዓ ንኦም ይኹን ማለት እዩ። ዳታ ኣነ ክብሎ ዝደሊ እንተሎ ሓረስቶትና ሲ ጥቕሚ ናይቲ መድሃኒት ናይቲ ክታበት ተረዲኦም፣ ንሕማማት ኣቐዲሙ መንግስቲ ሓሲቡ፣ ክታበት ስለ ዝዳለወና፣ ብዙሕ ዶላር ከፊሉ ነዳዲ ከፊሉ ኩሉ ወፃኢታት ከፊሉ ሲ ኣብዚ ኣብ ክርሲ ዓድና ኣምፂኡ ክታበት ከቕርባልና ከሎ ብተገዳስነት ብንቕሓት ኣዕቢና ኣብ ቦታ ነቕጣ መክተቢ ክንመፅእ ከም ዘለና ጥሪትና ከዓ ኩሉ ግዜ ጥዕናን ተኸታቲልና ምስ ሚኒስትሪ ሕርሻ ምስ ሓካይም እንስሳ፣ ኢድን ጓንትን ኮይንና ኩሉ ግዜ ሕማም ከምዚ ተራእዩ ኣሎ ኩሉ ኩነታት ናይ ጥሪቶም ክሕብሩ ከም ዘለዎም። ምክንያቱ ሕማም እንድሕር ተራእዩ፣ ኣቐዲሙ ሓኪም ከዓ መርሚሩ ኩሉ እቲ ዘደሊ ከቕርበልና ስለ ዝክእል ክሕግዘና ስለ ዝክእል ምስ ሕማም ምስ ሓካይም እንስሳ ሲ ዝምድኖም ከዕብዩ ከም ዘለዎም። ምክንያቱ ሕማማት ካብ እንስሳ ናብ ሰብ እንዳበዝሑ ይመፁ ስለ ዘለዉ ከም ሕማም ዕቡት እዚ ሕማም ብሩሴላ ሕማም ዕቡት ከልቢ ሓረስቶትና እንታይ ኮይኑ ገሊኦም እንታይ ነይሮም ቀደም ሕጂ ነቂሖም እምበር እቲ ሕማም ምስ መፀ ይሰትሩ ኣብ ክንዲ ዝነግሩካ ሕማም ኣለዎ ጥሪቱ ክስቶ ከይበሃል ካብቲ ከባቢ ከይስገግ ወይ ሳዕርን ማይን ከይክላእ ካብቲ ከባቢ ከይስገግ ኣይነግረካን እዩ። ኣቐዲሙ ይሓብእ ይሰትር ማለት እዩ። እዚ ከዓ ሓብዒ ቀስሉ ሓባ ፈውሲ ከም ዝበሃል ሓረስቶትና ሲ ነቂሖም፣ ኩሉ እቲ ኣብ ጥሪቶም ዝርአ ኩሉ ኩነታት ምስ ሓካይም እንስሳ ክሕብሩ ከም ዘለዎም። እዚ ከዓ ሓደ ዓቢ ዕድል እዩ። ቅድሚ ሕጂ ተራእዩ ዘይፈልጥ ሓካይም ኣብ ገዛካ መፂኦም ኣብ ከባቢካ እንዳሃለዉ ክሓቱካ ኩሉ ኣገልግሎት ክህቡካ ተቐሪቦም እንዳሃለዉ ሲ ኩሉ፣ ንዓካ ዝገዲ ጥዕናካ ይኩን ጥዕና እንስሳካ ዝገዲ፣ ክሕግዙካ መፂኦም ስለ ዘለዉ ንስካ ከዓ ምስኦም ኢድን ጓንትን ኮንካ ንሕማማት ንምክልካል ንጥሪትና ንምዕባይ ጥሪትና ክስሰና፣ ድካምና እውን ንከንቱ ከይከውን፣ ቁጠባ ንሃገር እውን ብጥሪት ክዓቢ ኩሉ ማለት ሲ፣ ጥዑይ ሚኒስትሪ ሕርሻ ኣብዚ ዓመት እዚ፣ ኣብዚ እንታይ ይብል ኣሎ? ውሑስ መግቢ፣ ንኩሉ ኣብ ኩሉ ይብል ኣሎ። ከም ጭርሖ ሚኒስትሪ ሕርሻ። ስለዚ ጥሪትና ጥዕየን፣ ብፀባ፣ ፀባን ይኩን፣ ስጋን ይኩን ኩሉ ጥዑይ ኮይኑ፣ ፅፉፍ ኮይኑ ንሕብረተሰብ ክንቀርብ ከለና፣ ሓካይም እንስሳ እውን ኣብዚ ተራ፣ ዓብዪ እጃም ከበርክቱ ከለዉ፣ ንዖም ዝወፅእ ሚኒስትሪ ሕርሻ ሲ ነቶም ሓካይም ዘውፅኦ ወፃኢታት ቀሊል ከም ዘይኮነ ሓረስቶትና ክግንዝብዎ ኣለዎም። ንዖም ሲ ከገልግሉ መፂኦም ከም ዘለዉ ከዓ ክግንዝብዎ ኣለዎም። ነዚ ጥቕሚ እዚ ተረዲኦም ከዓ ኣቐዲሞም ነቒሖም ኣብቲ ዝተባህሎም ቦታ ናይ ክታበት፣ ኣብቲ ናይ ሕክምና እንስሳ ዝርከቡ ቦታ ተረኪቦም ኩሉ ምስ ሓካይም እንስሳ ኢድን ጓንትን ኮይኖም ክሰርሑ ከም ዘለዎም፣ ንሓባር ውህደት እንተለና ከዓ ኣብ ዓወት ከም ንበፅሕ ፍሉጥ እዩ ማለት እዩ። ኣነ መጠረሽታ ከም ለበዋ ዘሕልፎ ኣብ ሓረስቶት፣ ቀዳማይ ነገር ሓረስታይ እቲ ጥቕሚ ኩሉ ምስ ጥዕና ስለ ዝኾነ ብዛዕባ ጥዕና ናይ ጥሪቱስ ክግደስ ኣለዎ። እቲ ዘኽተበ ምናልባት ዘየኽተበ እንተሎ እውን ንሱ እውን ክጉስጎስ ኣለዎ። እቲ ዘኽተበስ ነቲ ዘየኽተበ እውን ክጉስጉሶ ኣለዎ። ዝተረፈ እንተሎ፣ እወ፣ ብዝተፈላለየ ምኽንያት። ብሕልፊ እውን ሓረስታይ ክገብሮ ዘሎ እውን ኣብ ናይ ጥሪት መነባብሩ ጥሪት እየን። ስለዚ ኣብ ናይ ጥዕናን ኣብዚ ናይ ክታበት ይኹን ኣብ ቀጻሊ እዚ ናይ መደበር ናይ ክታበት እንስሳ ዝኸውን ብቐጻሊ እውን ምስ ጥሪቱ ኣብ ጥሪት ጡስ ክግደስ ክኽእል ኣለዎ ማለት እዩ። ብሕልፊ ሕማማት፣ ዝተፈላለየ ሕማማት ኣሎ። ቅድሚ ሓኪም ሲ እቲ ሓረስታይ እውን ንባዕሉ እቲ ሕማም ከምዚ ዓይነት እዩ፣ ከምዚ ኮይነን፣ ከምዚ ኮይነን እዩ ዝብል ንባዕሉ ነትን ጥሪቱ እንታይ ከም ዝሓመማ ይፈልጥ እዩ። ስለዚ ንዝምልከቶም እውን ቀልጢፉ ሓበሬታ ከመሓላልፍ ይላቦ። ብሕልፊ እዞም ሓካይም ጤለ በጊዕ ዝኸትቡ ዘለዉ፣ ከብቲ ዝኸትቡ ዘለዉ፣ ብሕልፊ ኣኽላባት እውን ዝኸትቡ ዘለዉስ ኩሉ እቲ ሞያ ናይ ብሓቂ እቲ ሞያኦም ሲ ብዝምስገን ስራሕ እዮም ብተገዳስነት ዝሰርሖ ስለ ዘለውን በዛ ኣጋጣሚ ከመስግኖም እፈቱ። ዘበናት ኣዱሊሱን ዙላን ናይ ምዕባለ መሰረት ዳህላክ ናኹራ ደሴት ኣብ ባሕሪ ዝርከብ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ዶጎል ምጽዋዕ ጎላጉል ጋሕቴላይ ደንጎሎ ምስ ጊንዳዕ ምንጪ መራኸቢ ቀላይ ቀይሕ ባሕሪ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኻነ ዓበይቲ ታባ ትሽዓተ ብሄራት ቆራጺ ህዝባ። ብሓጋዝ ወሪድካ ዓደርደ መንሱራ ተሰነይ ዓሊ ግድር ክሳብ ዶብ ሑሞራ ሰፊሕ ጎልጎል ባርካና ጀማሪ ናይ ሰውራ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ ማርሳ ተኽላይ ጉልቡብ ማዕሚዶ ነዝሃራ ቀብሪ ወእቲ ኣልጌን ገረግር ኣስመራ ዓራግ ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኻነ ዓበይቲ ታባ ትሽዓተ ብሄራት ተባዒ ህዝባ። ዙረሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኽራነ ዓበይቲ ታባ ትሽዓተ ብሄራት ተባዒ ህዝባ። ትሽዓተ ብሄራት ተባዒ ህዝባ። ትሽዓተ ብሄራት ተባዒ ህዝባ። ትሽዓተ ብሄራትና ተባዒ ህዝባ። ንሎሚ ዝበልናዮ ትሕዝቶ ክታበት እንስሳ ንኡስ ዞባ ሓጋዝ ከመይ ከም ዝመስል ዝተኸታተልኩሞ እዩ ነይሩ። ኣብ ካልእ እዋን ብኻልእ ትሕዝቶ ክንራኸብ ኢና። ሰላም ወሰናይ ኣብ ዘለናዮ። ኤሪ 9 ሜድያ።